سلام كبرات تعزبتنا كم يكنيكم كم زي تعزبوا زلكم وترو أبز ساعات زقرب لكم زت سبورت هنا حزنا لكم كرنا زلنا نلوم من بار أبستيرنا كم تزحلف زت قطعتلكمو أب هجروا فستيفال غراسروت إيرترا قدايف تعويت على رمالتي درجان سلسلة جزئية تعويت زلا نزم الكتنا ما نلوم خون تعلنا أبستيرنا عدينا مزلنا رزنا قبل قرقش حلف سبورتن أصلت أن زبا قدايف خون كله كمون يوب منقص أبومبر سبورت نزبا قدايف مخونهم هراي نقع دحن نصهم اسكه كم زرعنا يو ويابز حلف زيننا خمس تقطتلنا يو مالتيو نزبا قدايف نسالسي جزء أكتاتي لأمو عود تكون كلا زلا كميو دحربايتنا إذا نزبا صبوا دحربايتنا إذا نزبا كاب كتشحنا 4 زناهي سنات يلو خاب جمر ودراتات حيزا أب وفري هسنا تبجيسا تعمل بتصبوا أكايدا سكعب زلنا عمت هاب تصبوا قناتات علينا هاب كتشحنا 4 سكعب كتشحن شوعتن كم ناي جراسروت زي كونس أوبن كوت نيرنا هسنات نتيجة تصوت بزيتاش أب كتشحن 10 تلتنجن بزوات درجات زعبة مولا تجيرو جراسروت توايل هسنات لا تموله داخل سكعب حجز لنا أب تصبوا درجات تحلو مالتي هجا أبزو درجات زوازي أبزناي مجمر تاخلته جزء سلسة جزء قبل لابيلا سلسة جزء شامبين لابيلا وانشا وشيلا أبزا ناي كلتشحن 10 تلتن تجمر جراسروتم هجي نخلا جزء سلسة جزء سلسة عمد هتبيغة قبل بالمبالة أبزو وفرنا هيت أنا ثاني جراسروت عبو وفرتك كايدا لا هراي اسكا تولد ركب يمثل نيرو أبزا حلفنا خمزرانيا دارجا أبزينا نعوتها كوننا جوبروتي أخمس حمو كما يمثل نيروتي عن تولد دراتا زعينة ودرات بتاع متصبوي بثلاث عينة ودرات نيرو أب كوعس أجري أب أتلتيكس أب قدم شليتا نيرو أب كوعس أجري شد شجعان تاتين تساتفة حنت من الزوبا شد شجعان تساتف بدك تبعته بدك رسيو مالتي أما أتلتيكس قوموا ب4 ودرات نيرو بدك رسيو ما يدك تبعته ونادك رسيو ده لا بثلاثة يمكن أما شجليتا قوموا دك رسيو دك تبعته نعشو عبيت دك تبعته تبعين ودرات كان أبزز تقاعد ودرات هجى بحافشة بملو قاعد كله موزوانا بقول المحضرات موزواتات وكيل حليفة قدامي تقولنا بليزة بكل عود تقولنا هراي مستر عودكم انتايو كمين يروخت ودرات كم ياخذنا صبوا مستر عودنا تقندي جراسروت بتاع بسرح الزول جزء أبز حج جزء أبز جراسروت بفلا نحنا نوزوات ناتنا ودايف أب 3 نقطات يزولو أب كحوتا أب ودايف أب دم سنبل أب 3 خوين بجفع تتحيزوا على 550 نقول هتصانات علونا نزيم عمتاوي وشتاو درات ناكينا وشت 3 محضرات ناكينا أو وفرنا نكايد جراسروت أبنو زمانا تبتعم بسرح الزولو بايتا مخانو بس قاعد عم زخ جلد زخان هراي اسكا كم أبومبر مسرت يوم من قسكا انتي تبلا بزي ودايزي كم زرزنا زبونن دي بحفشو في جراسروت كابد جمر كاب كنت شن 10 تخلتني جميرو سجاب ساعات زخان دارجان شوعة شومنت عمتات تخطات علي صوتات تخيلوا قدمي خا مغراسروت كاخم زبولو اب كرم تاور دراتي نير شعفنو زخونه صوتات نيراو دارجان 4 غيزه تعاويتنا نيرنا مالتي ابزناي كلتشان 10 تخلتن جمرو ناي جراسروت كاني اكاتاتيلنا نسلسه عمت قبل الكوينا مالتي هو كم زرعنا تخنو زي نوزبا غدايف ابز حلف عمتات دارجا نزا وانچا كم دليتا كتوسدا صنيحه كتشبطا صنيحه اسكه ابزي ناي فيستيفال جراسروت كم زرانايو كابتيشن 4 كابتيشن 10 تخلتن زنبره كم زي ناي كرمتا ودراتنا نصوع نيرنا مالتي كابتيشن 10 تخلتن كساب عمت زبصحنا زلنا دما فيستيفال جراسروت اندا تبالي كصوع صنيحمو كمين يرو تاكايدا نوزبا غدايف مخناتو كم زرانايو تخينوس ببزيحه نزا وانچا زيا يدايتاتلا سو انتايو بمسرتي من محدار غدايف زبال تاريخ زلو من محدار مهنياتو بحلف دحرينا ولا اوروب نقولص تفتنا كعصو ازيو فقر زلو بوتاي توم هصاونت خا تي سيت سراتو توم هصاونت خاني كابز جراسروت كابز جمر دارغا 550 زخونو هصاونت لو زوم 550 هصاونتي شومونت ناي اسلطنت ناي كعصو اغرو لونا
بلاس 10 كلته خاني ناي اتلتيكس كلته خاني قدم شغليت الله زياتهم بعتو لعل زخونه طمرت اب نفسه كف تيوم اسلطنتي سطم زخونه مردا الله بو حليفنا خاني تي كوميتي خاني مساتهم ازيو طبو زخونه ركبالو اتعوت كاني ناي كلاتو ناي كلتي او زوفه زلو اسلطاني يكون بكوميتي يكون ولا بتي نوزبا ممحدار ازيو فقر سنيتن زلو يسي خات مستير عوتو هو مخناتو كم زخت قلت صنحها كسب زخونه دارغا تا نوزبا غودايف دما كاب غزي ناب غزي نتا وانچا كتشبطا خمزه علتي خات قلصنا صنحها يوب منغس اسكه كم حلافي سبورت كمون اسلطان متن كميو نوزبا غودايف اتحزا اب حصانات كونه اب ماكولات كمون اب استفلالي عود سبورت كم بعال قدد مشكلتا اتلتيكس كوس اغري كمي اتحزاهم كميو سترنفو ما طرنفهم تيمسل صبا ابت طرنفنا كم زي خلو صنح يوب شمون تسلطنت لونا كل جزء ابت قدام سنبتن زغبر لممد توم شمون تدحري لممد ناشار مدب علينا كوفيلنا يهي انتاي نير غدلت انتاي نير صغن نابلنا قصالي قدام سنبتن ركب علينا بسما سلطنتي ركبنا شو بتزنبر لممد تاجيرنا لما عندي زي جيغا نيرو زي صبو نيرو إلا دمدمنا نخيد اتقند حجناتنا تبلጫ ባህል ዝኽል ነፍስ ወከፍ ቆልዓ ሓደ ሰልጣኒ ኩሉ ይፈልጦ እስከ አቡ እስከ አጎዙ እንታይ ጸጎሙ እንታይ ይገብር እዝለና ኣብ ተማ ሰልጠንትና ዝካድ ማለት ናይ ሓደ ቆልዓ እንታይ ይስሩ እንታይ ይገብር ድሕር ጸዋታ ኣበይ ማር ትምርትኻ ከመይ ተቀዳሚት ነጥናትና ትምርት ላትና ታብልጫ ትምርቲ ዝሓመቀ ቆልዓ ናይ ፈተና ክትሪዮ ክንቋፀረልና ግርም ይድሎ ድኾነ ወላዲ ናይ ፈተና ደም ጸቆልዓ ያቱኒ ኣብናትና ውድድር ናይ ፈተና ግድን ምስ ጎበር ሒዞም ማሞጽ እጂ ሓደ ትብልጫታት እዚና ከምሎ ንኽእልና ትምርቲ ቀዳሞት ስጋ ሳልሳይ ድወፀ ኩዕሶ ነፊዕም ደይኮና ንሽልሞም ትምርቲ ነፊዕም ኢልና ንሽልሞ ኣሎ ኣብነት ኣሎ ካብ ቀዳማይ ስጋ ሳልሳይ ድወፀ ብፍላይ ደቂ ንስዮ ስጋ 10 ኢልና ጋግና ገበርና ናሽም ንኸይድ ተቀንዳ ዓወትና ትሚስጥርም እዚታት ይልኹን ሕራይ እስከ ይብከ እንታይ ትብል ምኽንያቱ ትምርቲ ምኽንያቱ ኣብዚ ሰዓት ዝንሪኦም ዘለና ህፃናት ምስ ትምርቶም ንኸይገራጨዎም ትትወስድዎ ስጉምቲ እንታይ ይመስል خمس زبالو حدا تمهراي لك خمتي قدام سنبتن مصيو ترين زغبرو لك بمو مسرت كاسو خاني تي زغبرو اب تمرت نطفتاتو بغبو يزكاتلو ولدون كم زبالو طبو زباله يركبالو افتي نحنا قند مستير ناي تعاوت قدما بيلون نطري ليانير وشطا وددرات علينا اب عامت افتنا كلتقنا نفس وكف ممحدار كبابي نلاتم تو ما سلطنت اب سلسل مغلو نناتو ማሰልጠን ስለዘሎ እዚኦም ሰለስተ ማሰልጠንት ነናቶም ጋንታ ሒዞም ቀርቡ ነናቶም ጋንታ ሒዞም ቀሪቦም አዚ ጽዑቅ ዝኾነ ውድድራት ተግበር ካብ 10 ካብ 10 ሓደ ስጋብ 16 17 እዚኦም ማሰልጠንት አዚ ህልኽ ዝኾነ ጾወት ኣለዎም ነፍሶ ከፎም ኣብዚ ኻኒ ኣብቲ ዓወት ምስተዛዘመ ካብ ቀዳማይ ስጋብ ሳልሳይ ዝወፀ ነፍሶ ወከፍ ሽልማት ኣሎ ወለዲ ይከቡ ممحدارات ولا كاب هاجراو فدريشن كاب زوا ماكل يمصو نفسه كف قلعه كاب قداماي سغاب سالساي زوصه شلمات مالي الله اذا متابعنتهم كانوت نخلفو زتابعي مالتي دق ازي ناي دق تبعتي مالتي خمس زبلكو ناي دق نستيخا خاب قداميت سغاب 10 زوصه شلمات ندالولن مالتي اذا منتاي نتن كانوا دق انستيو متابعع كونن ስለዚህ እቲ ውሽጣዊ ውድድራት ንገብሮ ኣብዚ ናይ ክልተ ቀነ ዕረፍቲ ነቶም ቆሎት ኣዝዩ መሳጥ ዝኾነ መን ይንፉዕ ኣበናይ መምሕዳር ከባብሎ ንጽባሕ ንጎ ነቲ ዝመጻና ብዞባ ዝመጽ ውድድራት ከኣኒ ንኽንመርጽ ኣይንጽገምኒና ስለዚህ እቲኦም ተጻወቱን ከም ዝበልኩ ካብ ሰለስተ መምሕዳር ከባብ ተመቂሎም ዘለዉ ኣሰልጠንቲ እቲ ዝምረጽ ተጻዋታይ ኣላለዮም እዮም ዝጸንሑ ስለዚህ እቲ ምስጢር ንኽትመርጽ ካብዞም 500 ቆሎት ጸገም የብልካን ምክንያቱ በቲ ውድድራት ኣላሊኻዮም ስለ ዘለኻ من يابصغام لصات من يام اخل لصات من يدحرت كالخل كازخل من يقول بزيبل ولا مينتاليت ولا باتحساسوا سن امراون تي حدا حدا هاغوافا زلو انتي كرم كم زلو ስለዚህ ነቲ ኣብዞባን ረኽቦ ዘለና ዓወታት ትምስጢሩ እዚ ማለት هو كم زخت قلت صححك حساب زخنه دارغا بزي مسرت يا دما نوزبا غودايف نعوتاتا كم كنت برقصني حمو اسكه تتساتفلو عودتا سبورت تاي مسل جمر هو عود نساتفلو اب اتلتيكس علونا اتلتيكس 36 هنا اتلتيكس علونا بخلتا سنتات ندات عليو እዚኦም ክትትል ንገብረሎም ኣብ ስታዲየም ኣስመራ መፅኦም ልምምዶም ንገብሩ ማለት እዩ ኣብ ሽግለታ ብጀካ ዞም ናይ ክረምቲ
ተወዳደርቲ ናይ ዞባ ማእከል ኣለውና ኣብ ሳልሳይ ዲቪዥን ኣለውና ኣብ ማውንቴን ባይክ ዓበይቲ ኣለውና ኣብ ንኣሽቱ ማውንቴን ባይክ ኣለውና እዚኣቶም ኮላይ ብክልተ ሰልጠንቲ ሓደ ቴክኒሻል ኮይኖም ላዕለና ንኸይድ ማለት እዩ ኣብ ኩዕሶ እግሪ ኣብ 3 ነቁጣ ከም ዝብሎ ፀናሕና ልዕሊ 550 ዝኾኑ ቆልዑት ኣለውና ምስኡ የገን ደቂ ኣንስትዮ ኣብ ቀዳማይ ዲቪዥን ኣለዋና ተወዳደርቲ ደቂ ኣንስትዮ ኣለዋና ከምኡ ካልኣይ ዲቪዥን ጋንታ ኣለዋትና ናይ መንእሰያት እዚ ኩሉ ስፖርት ዝበሃል ኣብ ንኡስ ዞባና ተጠርኒፉ ይኸይድ ምስ ምምሕዳር ዘለኩም ኣካይዳ ከመይ ይመስል ወለዲ ምስ ምምሕዳር ፅቡቅ ምስ ምምሕዳር ፅቡቅ ርክብ እዩ ዘለና ሕጂ ልዕሊ ወለድም ኣብ 3 ከባቢ ምምሕዳር ስለትምቀልታ ንኡስ ዞባናትና 3 ከባቢ ምምሕዳር ናይ 3 ከባቢ ምምሕዳር ኣመሓደርቲ ምሳና ርክብ ኣለዎም ከም ንኡስ ኮሚቴ ኮይኖም ሓንቲ ዓባይ ኮሚቴላትና ከም ንኡስ ኮሚቴ ኮይኖም ምሳና እሶም ይነጥፉ እቶም ኣመሓደርቲ ከባቢ ምስኦም ተቐንድርክና እዚ ደሊና ህዝቢ ከም ዝገርና ንህዝቢ ከም ዝበሉና እንዳልና ከምኡ ናይ ወለዲ ኮሚቴ ኣለውና 3 ሰባት ናይ ወለዲ ኮሚቴ ኣለዎም መፅኦም ንከታተልዎም ብከምዚ ንኸይድ ሃረይ ኢዮብስከ እቲ ምስ ወለዲ ዘለኩም ኣረኣእያ እንታይ ይመስል ማለት ትገምጋም ትገብርሉ ግዜ ኣብ ከመይ ዝኣመሰለ ኩነታት ወይ ድማ መዓልታት እዩ እቲ ናይ ወለዲ ቀፃሊ ርክባት እዩ ዘለና ኣኼባታት ንገብር ኢና ከምዚ ኮሚቴ ወለዲ ዝኾነ ይኹን ዝመሓላለፍ መልእኽቲ በቶም ኮሚቴ ወለዲ ብኡ ጌርና መልእኽቲ ንመሓላለፍ ንሳቶም ከዓ ውላዶም ከዓ ብቐፃሊ እዮም ዝከታተልዎም ብፍላይ እቲ ቀፃሊ ንገብሮ ከምዚ ኣቐድማ ኣቢሉ ዝበለካ እቶም ኣሰልጠንቲ ኣብታ ሰንበት ናይ ገምጋም ዝገብሩሉ እዋን ኮሚቴ ትመፅእ ካብኡ ሓደ ሓበሬታ ትወስድ ኮሚቴ ከዓኒ ሶሉስ ኣኼባ ኣለዋ ሶሉስ ኮንቲኑ ኣኼባ ኣለዋ እዚ ኣኼባ እዚ ንምንታይ እዩ ኣን ህፃናትና እንታይ ፀገም ኣለና ወይ እንታይ ሃጓፋት ኣለና እንታይ ክንገብር ኣለና ኣሰልጠንቲ እንታይ ይገብርሎ ብከመይ መገዲ ከድሎ ወለዲ እንታይ ዓይነት ፀገማት ድወድቁ ኣለውካ ድህሮም ቆልዑት ኣለውካ ሕክምና ድውሰድሎ ብዙሕ ነገራት ኣሎ ስለዚ እቲ ቀፃሊ ዝራኸብዎ ኣሰልጠንትን እቲ ኮሚቴ ዝእከቦን ቀፃሊ ከዓ ምስቲኦም ምምሕዳር ከባቢ ነፍሶ ከፍ ምምሕዳር ከባቢ ስምሳና ተሳተፍቲ እዮም ኣብኡ ሕጂ እቲኦም ወለዲ ከዓኒ ብዛዕባ ናይ ትምህርቲ ደቆም ቀፃሊ ከም ዝበለካ ሪዛልቶም እንተዳ ትሑት ነጥቢ ኣምፅኡ ካብቲ ክሳይ ትሰጎይኻ ምክንያቱ ክነፍዕ ስለዚ እቶም ወለዱን ብከምዚ ዓይነት ኣካይዳ ኣብቲ ናይ ምምሕዳርና ዘሎ ስለዝከታተልዎ ብጣዕሚ ፅቡቅ ዝኾነ ርክብ እዩ ዘሎ ምስቶም ወለዲ ዋላ እውን ኣብቲ ናይ ፌስቲቫል ንገብሮ ናይ ንኡስ ዞባና ናይተን 3 ምምሕዳራት ከባቢ ውድድራ ዝበልኩኻ ኣብኡ ብዓብዩ ዝሳተፉ ሳቶም እዮም ንዓቶም ዝኸውን ቡንዲ ቆሎዲ ካልእ ዘዳልዎ እቶም ወለዲ እዮም ምክንያቱ ኣዝዩ ፅቡቅ ዝኾነ ርክባት ምስቶም ወለዲ ስለ ዘለና ሃረይ ኣቶ ረዘነኸ ከምዚ ገልፆ ፀንሐ እዮብ እዩ ከመይ ዓይነት ኣካይዳ እዩ ዘለኩም ማለት ኣሰልጠንቲ እቲ ስነ ምግባራዊ ኢልና ንፅውዖ ኣብ ልዕሊ ህፃናት ምክንያቱ ቆልዓ ክትኩስኩሶ ነገራቱ ኩሉ እንዳተረዳእካ ክትከይድ ዘለካ ከመይ እዩ ኣካይድኦም እንታይ ይመስል ኣብ ዝሓለፈ ዓመታት ምስ ነበር ኣነፃፂርካ ብጣዕሚ ፅቡቅ እዩ ሕጂ ብፍላይ ኣብቶም ቆልዑት ምስ ቆልዑት ክትውዕል ገሊኦም ወለዲ ስሙዱ ሓንሳ ከመይ ኢልኩም እዚኦም ትውዕሉ ዋጭዋጭ ገለ ብሉኻ ንሕና ግን ብጣዕሚ ባህታ ይድስማዓና ሙሉ መዓልቲ ምስቶም ቆልዑት ስለንውዕል ብፍላይ እዚ ቀዳሚ ሰንበትን ካብ ንጎ ሒዝካ እስካዕ ፋዱስ ምስኦም ኢኻ ጫቕ ክትብል ኢኻ ትውዕል ምስቶም ቆልዑት ንዓበዚ ደቂ 6 ዓመት ኣለውና ደቂ 5 ዓመት ኣለዉ ክብገስ ትግራስቱት ካብ 6 ስለ ትብገስ ደቂ 6 ንዖም ሒዝካዮም ክትኸይድ ንስታድዮም ሒዝካዮም ክትመፅእ ኣብኡ ሕጂ ብዙሕ ታሽሙ ዘሎ ዓቕሊ ብዙሕ ዘድሊ ዓቕሊ ናይ ኣሰልጠንቲ ግን ብጣዕሚ ፅቡቅ እዩ ምስኦም ውዒልካ መፂኻ ደስታ ስማዓካ ካብ ካልእ ነገር ኢኻ ትወፅእ ዘለኻ መፂኻ ነቶም ቆልዑት ክትምዕድ ከለኻ ማዕዳ ብዙሕ ናይ ኣቦና ናይ ኣሕዋት ማዕዳ ስለትህብ ኩሉ ግዜ ብጣዕሚ ፅቡቅ እዩ ኣቀራርባና ምስቶም ኣሰልጠንቲ ምስቶም ቆልዑት ከመይና ንቆልዓ እንድሕር ሓቂኦም ዝዛረቡኻ ደንጎዮም መፁ ታንካ ደንጊኻ ደቂሰ ኢልካ ሕጂ ሓቂ እያ ንዓእቶ ትብሎ هي اللي كان حرتاش مخن كاجن سنبيدو كم معصوم الناس نخوم نخيم له سحجي ناتطنقنا قلقله قدفنا لك نتنقلت نحاسكا نتنقلت بصبوي خطا عليه حراي اسك نابت عمق زبل حتى حجقناتو نوزبا غدايف كم زعنتوي نقلص نبرنا دارغا بتخاتال ترايزي كونه زبزح صوات نايزي وددر تعاوتات ليا እና نزاربلو نخنا مالتي ابي تعاوتا انتي مسل نير تعاوت تفلط زياتات تاي مسل نيرو صبو هبنا يزحلف عمت اب اتلتيكس بمولو زني اتلتيكس تعاوتنا بمولو الشلماتنا اتلتيكس بحال ببعدميو امنا 10 13 13 10 14 15 اب كلتي صوتا نحنا وسينا 4 مناجل ناي جول الاتلتيكس وسينا
እዚ ሕጂ መዕወቲና ሓደ ሚስጥር ክምሎ ንኽእል ኣብቲ ውሽጣዊ ውድድር ዘካየድና ኩሎም ተፃወቶት ኩዕሶ ትኺልና ፊልዶም ርኢና ካብቶም ናይ ግራስሩት ኣውፂና ኣሰልጠንቲ ጌርና ከሞያ ሓዝዎም ኢልና ሒዝና ልክዕ ልምምዶም ምስ ገበሩ ኣብታ ትመፅእ ዓመት ብምሉእ ተዋናጭ ወሲድና ሓንቲ ከይትረፍና ብዕድመ 12 13 ገለ ኣብ ኩዕሶ እግሪ ከም ዝቐፃል ንዝዛረቦ ተኸፍአ 3 ወይ 4 ዋንጫ ከይወሰድና ይንፈልግና ኣብ ዝኾነ ዓመት ማለት እዩ ሎም ዓመቴን 5 ካተን 6 ጋንታ 5 ዋንጫ ሓሊፈን 5 ካልኦት ወፅን ዛና ሕጂ ተጎለል ወሰድና በር 3 ዋንጫ ወይ 4 ዋንጫ ከይወሰድና ሓሊፍና ይንፈልግና ካልኣይ እዚ ማልያ ድሽለም ብዞባ ማእኸል ድመፃና ዝኽረምታዊ ማልያ ገዚእና ይንፈልግና ንውስዋ ጉዳይ ብሽልማት ጥራሕና ንኸይድ ዓመት ንሽለሞ ቶም ቆልዕቶም ፅወት ማልያ ትዝነበረም ሰው ንፀንሕ ንዓመታት ሓድሽ ማልያ ገብሮ ሕጂ ኩሉ ግዜ ኣብቲ ዝፅዋዕ ኣለና ማለት እዩ ኣብቲ ውድድር ኣለና ተወዳደርቲ ኮይና ምስተን ከማና ንሳ ዞባታት ዋና ጩ ኾነ ማልያ ኾነ ንወስድ ኣለና ማለት እዩ ሕራይ እስከ እዮብከ ምስ ምምሕዳር ዘለኩም ጥቡቕ ርክብ እንታይ ይመስል ወይ ከዓ ትዝግበረልኩም እትባዕ ምስ ምምሕዳር ኣዝዩ ጥቡቕ ዝኾነ ርክብ ዘሎ ምናልባት ኣመሓዳሪት ትብለፅ ዋልጥሮታ ኣብቲ ስፖርት ዘሎ ኣረኣይ ኣዝዩ ብሉፅ እዩ ልዕሊ ዝኾነ ልክዕ ከምቲኦም ኣሰልጠንቲ ካባና ታሕቲ ወሪና ከምቶም ኣሰልጠንቲ ዓይነት እያ ምስቶም ቆልዑ ትጎይ ሕጂ ድሌት ስለ ዘሎ እቲ ድሌት ከዓኒ እንታይ ገብረካ ንዓወት ስለ ዝዳፋእካ ምስቲ ኮሚቴን ምስቶም ኣሰልጠንትን ኣዝዩ እቲ ማዕፆ ክፉት ይኹሉ ግዜ ዝደለናዮ ባጀት ዝደለናዮ ምንቅስቃስ እቲ ዓቕሚ ዝኽእሎ ምምሕዳር ኩሉ ግዜ ክፉት እዩ ስለዚ ብምምሕዳር ኣዝዩ ፅቡቕ ዝኾነ ርክብ ዘሎ ምስ ኣሰልጠንቲ ዋላ ምስ ኮሚቴ ዋላ ምስ ህዝቢ ኣድላይ ነገር ከምዚ ኣቐድማ ኣቢልና ዝጠቐስናዮ ኣድላይ ነገር ኩሉ ከሎ ካብ ህዝቢ ድዩ ካብ ምምሕዳራት ከባቢ ዳይሬክት ያ ዋልጥሮታት ትእዞ እዝን ኣድልዮም ስለ ዘሎ ንኮሚቴ ስፖርት እዝን ኣዳልውሎ እዚ ናይ ትማሊ ዝነበረ መዛዘሚ በቲ ህዝቢ ተዳልዩ ዝመፀ ጎጎታት ድዩ ቆሎታት ድዩ ዝተፈላለዩ ነቲ ንምምዕራግ ማለት እዩ ነቲ ናይ ዞባና ጥራይ ደይኮነስ ዞባና ጥራይ ደይኮነስ ብዞባ ደረጃ ንዑ ንምምዕራግ ማለት እዩ ስለዚ እዚ እንታይ ዘርእየካ ምስቲ ኮሚቴን ምስቶም ኣሰልጠንቲ ምስቶም ህፃናት ኣዝዩ ጥቡቕ ርክብ ስለ ዘለዎ ዋልጥሮታ ወይ ከዓ እቶም ኣመሓደርቲ ዋላ ምምሕዳር ፋይናንስ ኣካያዲ ስራሕ ብምልኦም ነቲ ውፅኢትና ኣዝዩ ሓጋዚ ኮይኑ ማለት እዩ ከምዚ ክንገልፆ ፀናሕና ክሳብ ዝኾነ ቅድሚ ሕጂ ንዞባ ጎዳይፍ ዋንጫ ወሲዳትሉ ዘይትፈልጥ እዋን ነይሩ ዶ ማለት እንታይ ከተሰሚዕኩም ከመይ ነይሩ ትስምዕት ስፖርቲ ባህርያዊ እዩ ክስዓር ናይ ግድን እዩ ክስዕርካ ናይ ግድን እንድሕር ፅዒርካ ግን እንድሕር ጎይኻ ግን ደይስዕሮ ምክንያቱ እቲ ዝበዝሐ ግዜ ከምዚ ኣቐድም ኣቢሉ ክጠቕሶ ፀንሐ ኣብዚ ግዜ ክረምታዊ ውድድራት ን4 ግዜ ኢና ስዒር ተዓዊትና ማለት እዩ ኣብ ክረምታዊ ውድድራት ዝነበረሉ ቅድሚ ግራስሩት ኣብዚ ናይ ግራስሩት ከዓኒ ኣካታቲልና ንሰለስተ ግዜ ተዓዊትና ኣለና ደይጠቐስናዮ ኣብ ብሽግሌታ ኣዝዮም ህቡባት ዝኾኑ ኣብዚ ኣብ ዓብ ደረጃ በፂሖም ዘለዉ ካብ ግራስሩት ዝተወስኡ ተፃወት እዮም እዞም ብምልኦም ኣብ ኣስፔኮ ቀፃሊ ርክባት ኣለና ምስ ኣስፔኮ ቀፃሊ ኣስፔኮ ካብ ጎዳይፍ እዮም ዝወስዱ ማዕረ እቲ ኣብ ግራስሩት ኣብ ከምዚ ኣቐድማ ኣቢልና ዝበልናዮ ኣብ ኣትሌቲክስ ኣብ ቅድም ሽግሌታ ኣብ ኩዕሶ እግሪ ሕጂ ምናልባት ፀቕጥ ኣቢልና ንዛረበሉ ፀንሐ ናይ ኩዕሶ እግሪ እምበር ኣብ ኣትሌቲክስን ኣብ ብሽግሌታን ኣዝዩ ዓብዪ ኣበርክቶ እዩ ዝግበር ዘሎ ብፍላይ ከዓ ኣብ ብሽግሌታ ማለት እዩ እዚኦም ብምልኦም ፈርዮም ዘለዉ ሕጂ ኣብ ዝተፈላለየ ዓበይቲ ጋንታታት ተገዚኦም ዘለዉ ኣብ ጎዳይፍ ዝፈረዩ ናይ ኣስፔኮ ተፃወቲ ናይ ምምሕዳር ንዞባ ጎዳይፍ ኣብ ግራስሩት ዝዓበየ እዩ ሕጂ ዋላ ትማል ዝወፁ በዓል ቢንያም ግርማይ እውን ኣብዚ ጎዳይፍ ዳዓበየ ኩሎም ዞባ ኣስፔኮ ዘለዉ ማለት እዩ ስለዚ ኣብ ኩዕሶ ጥራይ ደይኮነ ኣብ ኣትሌቲክስ እውን ብተመሳሳሊ ኣብ ብሽግሌታ ግን ዝያዳ ሕጂ እውን ኣብ ሳልሳይ ዲቪዥን ኣብ ዲኮርሶ ብሉፃት ዝኾኑ ተቐዳደምቲ ኣለዉ ኣብ ማውንቴን ባይክ ካልኣይ ዲቪዥን ቀዳማይ ዲቪዥን ደቂ ኣንስትዮ ኣብዚ እውን ከምኡ ስለዚ ኣብ እንድሕር ፅዒርካ ዓወት ኣሎ ኣብ እንድሕር ደይፃዓርካ እንድሕር ደይደኸምካ ዓወት ክትረክብ ኣይትኽእልካ ስለዚ ዓወት ዘይምርካ እውን ናትካ ድኽመታት ስለ ዘለካ ገምጊምካ ነቲ ክትዕወተሉ ትደልዮ ነገር ኢኻ ክትሰርሕ ዘለካ ስለዚ ሕጂ እንታይ ማለት እየ ዓወት ክትመፅእ እንድሕር ደሊኻ ክትፅዕር ኣለካ ተፅዒርካ ዓወት ኣይትስእኖን ኢኻ ስለዚ እንድሕር ደይተዓወትካ ከዓኒ ነቲ ዝነበረካ ሃጓፋት ኣሪምካ ናብቲ ንደልዮ ዘለና ከምዚ ሕጂ ብተደጋጋሚ ሰለስተ ግዜ ዝተዓወትናሉ ናብኡ ትኸይድ ማለት እዩ እቲ ምንጪ ዓወትኩም እንታይ ይመስል እስከ ረዘና ዓንተ ትንክፋ ቢልካ ጌርካ ግን ብዝበለፀ ምርዳእ ማለት እዩ እቲ ምንጪ ዓወትና ከምዛ ዓንተ ኣስፋሕ ብለ ገሊፀ እንደ ሓደ ግራስሩት ናይ ብሓቂ ይስራሓሉ ኣሎ
بفلا نحن خم نوزو بانا كنا غزار كلهم تجراس روت يسرح حمش من تقولعت كباتهم 30 قلعت موصات صقم دبالي حمش من تقولعت النحر عمت مولو مساخ عسكر 30 قلعت مسخا خت ولادر صقم زبالي تقند مستر عوتنا ግን አበ ሰልጠንትና ዘሎ ቲ ይሄን ይባል ምስ ኮሚቴ ሰማ ሓዳሪ ከድካ ድኾነ ነገር ብፍላይ ኪድልካ በማሓዳሪ ከምዚ ክትል ከለኻ ጠጦ ደብል ነገር የለን ብስፖርት ተኾይና ኣምጻብላ ብስፖርት ኣጆኹም ጉያ ይጥራሕ ኣለና ብጎንኹም ስለንባሃል ምስ ኮሚቴናኹም ስለ ዝኾነ ሚስጥር ዓወትና እዚ حري مسزي أوسيخ كندي أسلطنت لكم زت رازي كونون توما سلطنتي مستوم قول زلوا محزنة ويكا أكايدا نخمع بل ويدما نبزر على درجة نمسح زقبر أستمروا ويدما تمرتالو هو شو مو أنت سلطنت قعس أجر لونا بشكليتا خلت لونا أو أتلتيكس خلت لونا هجينا إذا ما سلطنتي أبزعجي أحد قاشان يرنا خب دقر مزة مفوع سبورت الفوتو مرهانا شمو أسلطاني نرجعنا كلتا سومن كورسي بنا كاب أمريكا يمشي بتانا أتنا مشي وعساسنا قال من يحز مشي سنة ترين مستون قرأت مسانا وعنير هاب أمريكا سلطاني تودي تسبعي مشي معنا نكلتا سومن تبوط مرتبنا ناي كورس ناي ترين مستون سلطنتنا جيزات فينا ولا حتى سيرتيفيكيت يقولوا قال يقولوا مشينات مهيرنا مسانات ميرا مستون قرأت كذا قني هجا حدا زي تم سلطنتنا قلتكم زلوا عبزي ده بس ركع قالي بزوا ما أخذ زواب تمرتاد درجة كلها ما سلطنتنا اسكع سي لايسنس وسيدومي بناي جراسروت سي لايسنس بتسحنا لي 5 ساعات حري ايوب انت لك ابزريتو او تي لحتتك اب فقري امونغو سلطنتن امونغو حصانتن دي تزعابه ነገር اتيو ما سلطنتي لك كم دقو لك هم دقوم انا حدا يزبطعم يزغرمن مخنياتو سني اتو زلو مركب كوفيل كاتريوم كلها لك دقوم انكباخبوم نطعنهم ككاتاتو خبلو نفسو كف قلعه كابتن دس زبلن ነገራት ሓደ ቆልዓ ነፍሱ ከፉ ማይ ሒዚ ይመጽ ማይ ሒዚ ዘይመጽ ቆልዓ አያቱን ይፍታውታ አብዘይናቱ ማይካ አይሰትኒ ስለዚህ ነቶም ቆልዑት ስለምንታይ ደንጊዩ እንታይ ኮይኑ ደይመጽ እንድሕር ሓሚሙን ወይ እንድሕር ዝኾነ አጋጣሚ እንታይ ኮይኑ ከይዶም የመቶም ወለዱ ዝሓቶ ስለዚህ أزيم بزحات كوينهم سمعنا أنا بمزح اختريهم كلها نفسه كف سلطاني نفسه كف قول عيفلطه أبدك حلف كلها أي حلف خاني ما هني تفكرين نستيوم أسلطان تزلوا أزي طبق سلازخونه سلازي حدا قلعة بسفر عليه مهنيات تعرف خير قال خون خل كيدهم نورد يحطوا بزعبات عنو يحطوا بزعبات زقات مخونات يحطوا بزعبات مرتي يحطوا أبناء 10 أبناء 3 خون كله نايفتهم حيزهم قربوا أبناء 4 خون كله نايفتهم حيزهم قربوا أبناء 6 خون كله نايفتهم نايفتنا زي حازت صوتي أيقربني مخنياتو ريزالتو هرأ خلانو عند حر قديل أبزي أسلم تاي قديلك زي عند حر يصنع صباح نوجو أبزي أي تتصاوتنيها سلز أنت يتقبر لنا تقولع أبتصوتها دليس لزلوا نتمرت نخنفعون يدفعفع كم زي أقدم بلا بدبول خون بتمساسالي اتيوم بلچاز وصلوا خا ماري هتوم كل خانتهم قالوت يمسطوم موني نابو هغوي خا صارتا تكايد مالتي ابتمرتهم سلازي حجي انتاي زي ابتيوم اسلطنتن تمهارون زلو طوب وركب سلازخانه دسكف ነገር የለን አዚው ነዛዓውትና خان اسيو ددرع زلو مالتي حري نزبا غدايف كمز خنقلصو صنحنا ካብ ግዜ ናብ ግዜ እስማ እናተቆልዐ ዝኸይደሎ زتراي زي كون دما كاب زحلف 2004 جميريا نزي ودرات زي ናብ ረብሓ ክትቀይሮ ከምጽንሐት ክልተኹም ከም ዝኽት ገልጾ ጽንሐኹም ማለትዩ ነዘባ ጎዳይፍ ኣብዝዋን ዚ ኣብ ከመይ ኩነታት ኣላ ከመይ ዘውጻቶም ተጻውቲ ኣብ ከመይ ደረጃ ዝበጽሕሎ አሃ ጅምር ነዘነ ጽቡቅ ኣብ ብሽሌታ ተመጺና ሐጂ ዳርጋ ስቤኮ ጎዳይ ተበልከ ድኾነ ሰብ ድዛረበሉ ዘረባይ ብሙሉ ዋስቤኮ ዘሎ ካብ ጎዳይፍ ተጎጎስዩ ካብ ናእሽቲ ሒስካ ስካዕዞም ሕጂ ዘለዉ ኣብነት ኣብ ዝሓፂር ግዜ ክብሎ ፀንሐ ወዲ ሃይሉ ለና ሚኒያም ሃይሉ እዞም ሕጂ ሳልሳይ ዲቪዥን ናትና ነበሩ ብምሉኦም ተኺሎም ናብ ኣስፔኮ ናብ ካልኣይ ዲቪዥን ከይዶም ኣለዉ ብጋንቶም ሓደ ከይጎደለ ሕጂ ንሕና ኣብቲ ምወላ እንዲ ኣብቲ ባጀት እንዲ ቁርብ ህሲ ንብል እቶም ኡሳት ዞባታት ንዓበይቲ ጋንታ ክሰዶም ሕጂ ድበለፀ ኢና ቶም ቆልዑት ረብሓ ነዎሚ ኣብ ሽግለታ ሕጂ ከምዚ ኣለና ፍርያ ኣብ ኩዕሶ እግሪ ተመፂኻ ኣብዛ ናይ ናሽናል ቲም ናይ ደቂ ኣንስትዮ 4 ወልዳ ኣለዋና ካባና ብፍርያትና ድኸዳ ማለት ሰልጠንተን ገብራ ኣለዋ ልምምድ ኣብ ናይ ትሕቲ 15 ሰለስተ ቆልዑት ነይሮም መወዳእታ ሓደ ቆልዓ ተሪፉ ሓደ ቆልዓ ተፃዋታይ እስከ ዓጅሎም ሶም ኣንደር 15 ማለት ሕጂ ፍርያትና እስከ ዝመስል ኣብ ፅቡቅ ኩነታት እዮም ዘለዉ ብትንቆሎት ሕራይ እቲ ሓሳብ ኣለካ ኣብዛሕቶ እዮም
سيوت زبلكاي منالبات انتهى لنا نحن داتابيز علينا تايت داتابيز نفسه كف منالبات بزرزر سلازي حزنا زي مصانا نمبر እዚ داتابيز تايو ገና ወዲ 19 ዓመት ክጅምር ከሎ ኣብ ግራስሩት ብሙሉ ፕሮፋይልናቱ ንምዝግቦ ኢና ስእሉ ዋሕሱን እዚ ኸኣኒ እንዳዓበየ ክኸይድ ከሎ ኣብ ከመይ ደረጃ ኣሎ እንታይ ይገብር ኣሎ ናበይ ይኸይድ ኣሎ እዚ ኣብ ዳታቤዝና ኣለና ማለት እዩ ስለዚ ንምንታይ ሕጂ ድብለካ ደሎ ምናልባት ኩስቶን ኢላ ክንጠቅስ ኣይንኽእል ኣዝዮም ብዙሓት እዮም ዋላ ብፍላይ ኣብ ሽግሌታ ብዙሓት እዮም ኣብ ኩዕሶ እውን ብተመሳሳሊ ምናልባት ኣብ ኩዕሶ ከምቲ ዝድለ ክኸይድ ኣሎ ዲ ኣይከይድን ኩላትና ንፈልጦ ነገር ስለ ዝኾነ ኣብ ዝርዝር ክንኣቱ ኣይነል ምክንያቱ እቶም ዳዓብዩ ዘለዉ ቆልዑት ድሕሪ 17 ናብ ካልእ ናብ ምስ ዘሎ ናይ ክሳይ ኸዱ ስለ ዘለዉ ብዙሕ ክጠቕሶ ኣይደልን ኢኻ ምክንያቱ ሓደ ቆልዓ ካብ ግራስሩት 11 12 ኣምፂኻ ከተዕብዮ ከለኻ ስጋብ 17 ብድሕሪኡ ባይታ ክትፈጥረሉ ክትክእል እዩ ዘለካ ባይታ ድሕሪ ፈጢርካሉ ጻውታ ኣሎ ኣብ ደረጃ ዝበፅሕ ክብል ያን ድሕሪ ባይታ ደይ ተፈጠረ ምስ ዘሎ ሁሉ ኩነታት ግን ኣብ ደረጃ ብፍላይ ግን እቲ ባይታ ተረኺብሎም ዘሎ ግን ኣብ ኣትሌቲክስ ኣብ ኣትሌቲክስ ንፋዓት ኣሎ በዓል ኮኸብ ንኣብነት ካባና ዝወፀት ናይ ግራስሩት እያ ኮኸብ ፍቓዱ ዝበሃሉ ዞም ናይ ኣትሌቲክስ ዝተፈላለየ ቦታታት ከይዶም ዝዋዳደሩ ዘለዉ ከምኡ ናይ ቅድም ሽግሌታ ብሙሎም ኣስፔኮ ኣብ ካልኣይ ዲቪዥን ዘሎ ኣብ ቀዳማይ ዲቪዥን ዘሎ ብሙሎም ኣብ ግራስሩት ኣብ ጎዳይፍ ዝዓበዩ እዮም እሳቶም ምናልባት እቲ በፂሕናያ ዘለና ናይ ብሽግሌታ ናይ ኣትሌቲክስን ኣብ ድሓን ኩነታት ስለ ዘሎ እቲ ኣውስ ኮንትሪቢሽን ማለት ተዋሲእና ኣለና ማለት እዩ እቲ ብዓብዪ ነገር ግን ነቶም ቆልዑት ኣብ ዘይተደለየ ልክዕ ዞባ ማእከል መስሪትዎ ዘሎ ህፃውንቲ ብሙሉኦም ኣብ ዘይተደለየ ነገራት ንኸይከዱ ኩሉ ኣተሓሳስቦኦምን እምሮምን ኣብ ስፖርት ሞብ ኣካሎም ካብ ፊዚካል ኩሎም ንኽህነፁ ዝተገበረ ባይታ ግን ብሙሉኦም ንሕና እቶም ህፃውንቲ ኣብ ፅቡቕ ደረጃ ኣለዉ ልዕሊ ዝኾነ ከዓኒ ከምቲ ዝብለካ ኣብ ምክትታል ፅዑቕ ምክትታል ስለ ዘለዎም ቀልጢፉ ገዝኡ ክድቅስ ኣለዎ ዓርቢ ቀዳመ ሰመት ቀልጢፉ ክድቅስ ይኽእል ኣሎ እዚ ከይተረፈ ዝካተል ምክንያቱ እቶም ቆልዑ ዘይተደለየ ነገዲ ኣይፈጥሩን እዮም ማለት እዩ ብሙሉኦም ከም ብዛዕባ እንታይ እዮም ድሓስቡ ብዛዕባ ስፖርት ስለዚ እቲ ዓወታት ምናልባት ብዝርዝር ኣብ ካልእ እዋናት እውን ክንረኸብ ንኽእል ንኸውን ተስፋ ንገብር ብዓለመን ኣበይ ደረጃ በፂሖም ክንገልፆ ንኽእል ኢና ግን እቲ ንኡዞባ ጎዳይፍ ኣዝዩ ብዙሓት ስፖርታውያን ከም ደፍረየ ይገልጽ ማለት እዩ ብሓፈሻ ክንሪኦ ከለና ድሕሪ ግዜ እዞም ክንብሎም ፀናሕና ህፃናት ወይ ድማ ቆልዑ ናብ ዕቤት ወይ ድማ ናብቲ ብፅሕና ዝተባሃለ ነገር እንዳኸዱ እዮም ዝኸዱ ድሕሪ እዚ ዝግበረሎም ምክትታል እንታይ ይመስል ረዝነ ፅቡቕ ብዞባ ማእከል ታለንት ተባሂሎም ኣለዉ ካብኦም ዝወፁ ካባና ካብ ኩለን ንኡሳ ዞባታት ድመፁ ካብኡ እሳቶም ሕጂ ፅቡቕ ዳርጋ 200 ገለ እንደኾኑ ኣብ ተባዕትዮን ደቂ ኣንስትዮን ኣለውና ታለንት ብዙሓት ካብ ነፍሲ ወከፍ ዞባ ድመፁ ማለት እዩ ሕጂ እዚኣቶም ዳር ፅቡቕ ተታሒዞም ይገብርለዉ ልምምዶም ገለ ትድብፃሕ ነታ ናሽናል ቲም ትበሃል ፅቡቕ ጋንታ ከነጥርስ ንኽእል ኢና ብፅቡቕ ዳር ቀፂሎም ማለት እዩ ኣብ ዞባ ማእከል ልዕሊ 250 ታለንት ኣለውና ካብዚኣቶም 10 20 ሰባት ንኽተውፅእ ትዝቐለለ ባይታ ስለ ዝኾነ ኣብ መስርሕ ቀፂልና ንሪኦ ሕራይ ታሕቶ ከምዛ ደጊመ ክገልፃ ክፍትኒ እንታይ ይመስል ካብ ግዜ ናብ ግዜ ዕቤት እናወስኹ ከዱ ከሎ ወይ ድማ ዕድመ ናፍቲ ብፅሕና ዝበሃል ወይ ትግርዝውና ዝበሃል ክኾነ ከለዉ ሲ ኣካይዶም እንታይ ክመስል እዩ ንሕና ሕጂ ኣቐድማ ኣቢልና እውን ንዛረበሉ ፀኒሕና እቲ ካብ 8 9 ስጋብ 17 ብግቡእ ተኸስኪሱ ይዓቢ ኣሎ ንሕና ከምዚ ኣቐድማ ኣቢለ ዝበልኩ 550 ህፃውንቲ ኣለዉ ሕጂ ንሕና ምናልባት ዋላ ዞባ እውን ክሓስቦ በዚ ኣጋጣሚ ክምሕፀን እየ በጀካ እዚኦም 200 ኣብ ሃገራዊ ፌደሬሽን እዮም ዞባ ማእከል ታለንት ተባሂሎም ደለዉ እዚኦም ጥራይ ይኮኑ ኣብ ዞባ ማእከል ታለንት ምክንያቱ ሓንቲ ንኡስ ዞባ በዓላ ንዓ ዝምልከቱ በተናታ ዓቕሚ በተናታ ደረጃ ተዋሓደ ናይ 200 ናይ 250 ታለንት ህፃውንቲ ከተወፅእ ትኽእል እያ ካብዞም 500 ቡቕዓት ስጋብ 200 ዋላ 150 ከተወፅእ ትኽእል እያ እዚ ንሕና ብደረጃና መደብ ኣለና ንሕና ምክንያቱ ካብቲኦም 500 ንኩሎም ብሓደ ክትጓስዮም ኣይትኽእልን ኢኻ ትዝግባእ ትሬኒንግ ትቦም ትዝግባእ ስልጠናት ትቦም ትዝግባእ ትምህርቲ ትቦም ካብኡ ግን ነፍሲ ወከፉ ካብ ሓደ ናብ ሓደ ይበልፅ ስለ ዝኾነ እቲ ዝሓሸ ፊዚካሊ ድዩ ኣተሓሳስቡ ኣቀራርቡ ኩሉ ነገራት ኣብ ኣተሓሳስቡ ዕሱ ድዩ ብቕዓቱ ድዩ ርኢኻ ክትፈልዮ ክትክእል ኣለካ እቲ ካብኡ ሕመቕ ዝበለ ከዓኒ ናብኡ ክመፅእ እንተኮይኑ ኣትሊስት ክትፈልዮ ደረጃታት ክህሉ ይኽእል ኣሎ ሕጂ ናትና ብንኡስ ዞባ ጎዳይፍ ሓደ ናይ ታለንት ፕሮግራም ሓሲብና ኣለና ዞባ ብዓብዪ ካልእ ክሓስቦ ከም ትኽእል ሩዲ ምክንያቱ ብ200 ብ300 ጥራይ ኣይኮነን ዞባ እዚ ወይ ከዓ ብሃገር ደረጃ ክትሓዝ ዘለዎ ንሕና ግን ንኡስ ዞባ ጎዳይፍ ካብቶም ዘለውና ብቑዓት ቆልዑ እዚኣቶም ብሉፃት እዮም
بخمس عينة جاب كأختحزلهم كم عينة تمرت كوسخ لهم كخلاله أبصوم حسب بخناتهم فولي ترينك تقول لهم متابع عدي خطقول لهم زيادة بتزوبانا ديو بهاجر درجة ديو بتنو زبادي بهزب ديو ندحر متابعي وي قال باجت تسلي له زياتهم أبتزعل درجة زي بتصح له مخنيات يلن كاوي خا خاصها نزيوم تالنت زيوم 100 اللون أنا أبنت جودايف عصرت حامش بتصح ماله عصر شد بتصح ماله بقربة ناشنال تيم تمرس بقربة حدا مسيلو عبيت غانتا تزلو اسلطاني مسيو كاباتهم كمرص خلي مخنياتو نتيوم حج زلو اب ارليس ديوم اب قاي بحر ديوم اب ميلوت ديوم زلو تصاوت خدكو كاساتو يمسكو ازيوم كا تلليم كصلحو كخلو الله ስለዚህ ንሕና ብንኡዘባና ከምዚ ዓይነት መደባት ኣለና ካብኡ ዝሓለፈ ግን እትዮም 16-17 ዝገብሩ ዘለዉ ተፃወቲ ኣብ ጋንታታት እዮም ፋሕሉሉ ምክንያቱ ካብ ቁፅርና ወፃኦም ሳዋ ክኸድዮም ናይ ሰራዊት ኣለዉ እዞም ብሙሎም ኣብ ሰራዊት ኣብ ሳዋ ዝፃወቱ ዘለዉ ብሙሎም ኣብ ናይ ክፍልታት ዝፃወቱ ዘለዉ ኣብ ጎዳይፍ ዝፈረየ ኣብ ካልኦት ምምሕዳራት ዝፈረየ ማለት እዩ ስለዚ እቲ ባይታ እንተደኣ ተፈጢሩ ግን እዚኦም ህፃውንቲ ቆልዑ እዚኣቶም ንነብሶም ኣይኮነን نفسهم كينهم ولدهم كينهم نهاجر كخالص يقولوا تتصاوت أزيم بقعة تتصاوت الله بزيك العالم زين اتناتنا أتحزا كنا محايشوا زيادة كنت سعره له زيادة كنا دخمله نفسه كيف سب كأني أبتي نايزيم قول عزياتهم أبيت الجام خبركت زقات أمغير له مالتي حراي كم زخت قلت أنا حقايو زبز الحجزي خمسة عزلنا قريب كجزينا بجزي عبيتها عندها مسكرت كم تخيل زلنا نقول تزلنا اسكا رزنا نزمت عددم تكونوا وي تكونوا كمون تصاوت كعس اغري اب عبيتهم بزم زغبو زلو درجه نمصاي تاك مسلي هو مصاي بتعبي بفلا بشليتا خمس نلو صنحنا معرن افريقيا وكيلو شامبيون افريقيا زبولو قلعتنا افريقيا لنا زيوم عجين مصايم شمول صويعم شم هاجر دصوع سبات ኣብ ኩዕሶ እግሪ ይኹን ኣብ ካልእ እቶም ግራስሩት ዘለውን ከምኡ ክኾኑና ተስፋ ንገብር ሽሞም ኣፀዊዖም ሽም ሃገር ከፀውዖ ተስፋ ዓብ ተስፋ ኣለና ሃራይ እንታይ ስምዒት ኣለካ እስከ ከምዚ ኢሎም ኣብዚ ደረጃ ዝኽብፁ ከለዉ እንታይ ይመስለካ ሓደ ነገር ብሃገር ይኹን ብህዝቢ ዝግበረሉ ዘሎ ዝተፈላለየ ወፃኢታት ሓደ ህፃን ካብ ንእስነቱ ገና ህኽብል ከሎ እዩ ኣብ ስፖርት ዓለም ዝኣቱ ዘሎ እዚ ኣብ ስፖርት ዓለም ዝኣቱ ዘሎ ኸኣኒ መጨረሽኡ ውፅኢት ክህልዎ ክኽእል ኣለዎ ውፅኢት ክህልዎ እንድሕር ኮይኑ ንሕና በታ ዓቕምና ንፅዕር ኣለና እዞም ኣሰልጠንቲ በታ ዓቕሞም እቲ ህዝቢ እውን ካብቲ ቅናት ኣዴታት ቅርሺ 2 ቅርሺ ወፂኡ እዩ ነዞም ቆልዑ እዚኣቶም ቁሩብ ሓገዝ ዝግበረሎም ዘሎ ስለዚ እዞም ቆልዑ እዚኣቶም ከኣኒ ነቲ ህዝብን ሃገርን እጃሞም ከበርክቱ መጀመርያ حللهم ድሉ ክኾን ክኽእል ኣለዎ እንታይ ግን እዚ ክኾን ከምዚ ኣቐድማ ቢል ናይ ሳይክል ድጥቀስ ዘሎ ሳይክል ሲ ራእይ ኣለዎ ምክንያቱ ብግቡእ ትሬኖም ብግቡእ ስርሖም ሰርሑ ኣለዎ ኣበይ ናይ ደረጃ በፂሖም ንሪኦም ኣለና ብተመሳሳሊ ከዓ እዚኦም ኣብ ኩዕሶ ዘለዎ ድዮም ኣትሌቲክሱም ተመሳሳሊ ከምኡ እዩ ዘሎ ምክንያቱ ብፍላይ ናይ ግሊ ፀወታ ከዓ ስለ ዝኾነ ምክንያቱ ናይ ሓባር ፀወታ ቁሩብ ቲም ወርክ ስለ ዘድልየካ ሓደ ክጎድለካ ክእል ሓደ ክምላካ ንብሎም ብግቡእ ክትሕዞም ትኽእል ዲኻ እቲ ዝርከብ ፋሲለት ብግቡእ ክርከበካ ኣልዩ ስለዚ ኣብቲ ናይ ግሊ ፀወታ ከም ንሪኦ ዘለና ንሪኦ ኣብ ናይ ኩዕሶ እግሪ ግን ናይ ኩላትና ፃዕሪ ዝሓትት ነገር ስለ ዝኾነ ኣብ ዓብ ደረጃ ከም ድበፅሑ ኣነ ኣይጠርጠርን እዚ ግን ንሕና ኣብቲ ኣተሓዛና ግን ዝያዳ ክንደፍኣሉ ክንክእል ኣለና ሕራይ ከም ኣካልቲ ወይ ወከልቲ ዞባ ጎዳይፍ መሰረት መጠን ኣበይ ናይ ዓይነት ስፖርት ኢኹም ብቐዳምነት ትደፍኡ ወይ ድማስ ንኩሉ ኢኹም ብማዕረ ትሪእዎ ኣብዚ ብዝርዝር ትገልፀለይ ኣብዚ ስፖርት ኩሉ ዓይነት ስፖርት ተመሳሳሊ ሓደ ዓይነት እዩ ምናልባት እቲ ፍቕሪ ብዙሕ ግዜ ኣብ ኩዕሶ እግሪ ክኸውን ንኽእል እዩ ንሕና ግን ብማዕረ ኢና ንጥምቶን ሰለስተ እዩ ንኩሉ ኣትሌቲክስ ይኹን ቅድም ሽግሌታ ይኹን ዋላ ኩዕሶ እግሪ ምክንያቱ እዚኦም ኣሰልጠን እዚኣቶም 8 ኣሰልጠንቲ ናይ ኩዕሶ እግሪ ኣለዉ እዚኣቶም ጉቦም ገብሩ ኣለዉ የበርክቱ ኣለዉ እቲኦም ናይ ኣትሌቲክስ ከዓ ዋላ ኩ ውሕዳት ይኹኑ እቲኦም ስፖርታውያን ክልተ ኣሰልጠንቲ ብቑዓት ኣሰልጠንቲ ኣለዎም ብተመሳሳሊ ናይ ብሽግሌታ እውን ከምኡ ኣለዎም ስለዚ እዚኣቶም ነናቶም ኣሳይመንት እዮም ዝወስዱ ነናቶም ኣሳይመንት ነናቶም ፀብፃብካ የቕርቡ ስለዚ ንሕና ነቲ ስፖርት ሓደ ዓይነት ስፖርት ግን ብቐረባ እቲ ኣብ ዓወት በፂሑ ዘሎ ዓውዲ ግን ቅድም ሽግሌታን
ኣትሌቲክስ ምዃኑ ርዲ ዝያዳ ሳቶም ከዓ እቲዮም ኣሰልጠንቲ ኣብኡ ደፊኦም ክፅዕሩ ጥራይ ዘለዎም ምክንያቱ እቲ ስፖርት ግን ንዓና ኩሉ ሓደ ዓይነት ሰለስቲኡ ሓደ ዓይነት ወላ ሓንቲ ክትፈልይ ትኽእልኒ ኢኻ ክቡራት ተዓዘብትና ከምዚ ትከታተልዎ ዘለኹም ምስ ሓላፊ ስፖርት ኣሰልጣንን ንኡዘባ ጎዳይፍ ረዘነ ገብረ ገርግሽ ከምኡውን ኣቦ ወንበር ስፖርት ንኡዘባ ጎዳይፍ እዮብ መንግስቲና ብዛዕባ ኣብ ዝሓለፈ መበል 11 ግዚኡ ዝተኻየደ ፌስቲቫል ግራስሩ ዞባ ማእከል ንኡዘባ ጎዳይፍ ዝተዓወተትሉ እዛ ንኡዘባ ጎዳይፍ ካብ ዝሓለፈ ጀሚርያ ንሳልሳይ ግዜ ብምዕዋት ነዛ ፅዋዕ ንሓላላ ወሲዳታ ዘላ ነዚ ምልከት ኢና ዛዕባና ዘሎ ብዛዕባ እዚ ዝምልከት ርእቶ ወይ ድማ ሕቶ እንተልኩም ب1224 74 كمون 1224 54 دويلكم كترخبون تقول يخم هري ناب كالو حتى ناس كان أتصل نوزبا قدايف كم زخن ريس حنا كم بعال آخريا ما يتمناي كالوت نوسان زباتات نزي درجة ذكره بواي كالان تقدم مخنات انتا يوتبلو خدنا وحي نوا رزل هو أنا حجي ولا بعال آخريا ما يتمناي يصرحوا كل من نوسان زباتات سرح إن كان زحجة نبات سرحنا أم متى عمنا أبي قص أقدر ترح بفلا يزرنا وشتي ختمان الله تنسلست ديسكتات قديفك قال أنا في بريخ سمع جمتاع اللغة أب أتلتيكس أب شجيتاع اللغة هجي أمنا يقبل أمنا يقص أقدر خصوص وزحي أتوني مثلا على ما يتبناي مسلين آخريات والسديا وانشا أب قص أقدر هجي أمتا يدخل مع الواسم أبتناي أتلتيكس ناي قدر مشكلة دخل هجي زب ليشازي دحر تتقيمنا له بقول له يكون على منقدي يقول له نحن قص تتقيمنا لنا أبز حلف عمت أتلتيكس كم بروجكت حيزنا ثلاثان شديشن قلعت حيزنا مسلسل طنطم حيزنا بمول أنت نشيل ما توصينا تنزواتات ديسكتات ثلاثة ديسكتات دوس دو نبرة نحن وصينا عملنا أجيهم مسجبنا أبز لو ما عمتن بريخ ما تحس تسعينه أتلتيكس بمول نا أتلتيكس تبهال شيل ما تسوي وصيدهم نحن أبكو عس أجرس لدبلتنا أبكو عس أجري كاتن شديش هذا ساتفنا جانتا حموش جانتا سلدسا أبتوان جالس لزاتوا بوينا بلسنا برا أتلتيكس هيقربنا كل سوي وصيدهم أجيكم تاتي تبلي أنا يبغى ما يتبناي آخريا جزامان داقل نقوله أبكو عس تروح في أدوبي تأتلتيكس تي هاشم دار سرحنا لهم فهذا درت لي كنا لهم من قدس يقوله حري إسكا بتوصقي كوسخكا أنت خبر لهم نتي عبلا النت باهم تراين الزوبا قداي في حزات وزلا أنت عانت مخرتهم تقولوا بزمرايزي هو عجيب تسرع صرح اليوم كل سبب سرعي نتسرع جن كبرتعوه بفلا إذا وشت أود درت بان تقدم يتبلج أسح أو وشت قات كايد أود در معات هزانات خاطرك أو نحرا كايد كاب كل جزء عمت مول أود در على خمرتها بركاب سب بليج ما يكون قداي ما يتمنى بليج يكونت جنا بتوشت كايد أود در تسرح سلسرح زلوا أشي وشت أود در نفسه كيف نسات زوبا نقط جورا بس قات أمز كلها واخر هراي يب تقبروا قصقصات أبزم هسألة تايمسي تقصقصات حدا هتسان جانا نبتي ميدا خمس خلو مجمريا انتي كجبرك ما تخمد اللوي أصبر زوها معنيات انتي خكبر ما يزل زوال عادي كتصاوت كعصو وي أتلتيكس وي كابشي اللي تهزور نزخ ما تخلو نزخ جبرت خوينخ انتي يدليو أبيك تسعرك خلالو انتي خكبركم زلو إذا بقوبو بتمثلت أنتي ما مريح مستواهابو بدحري إنها بترين أتو مالتي أبترين كانت بقوع زبهان سبنا خون انتي كمالك خلانو سلازي نتوم هتصاونتي كاب مجمر يوم كجمرو خلو بمولو أستوم هروس لزوهابو بدحري بقوع زخونة سلت أنا سلزوهابو ساتوم أبتي كعصو أبتي بشيلته أبتي أتلتيكس فقري حاضرو مالتي سلازي زي أستوم هروس زوهابو جانا خجمرو خلو كأدمي ترين كل جيزة بقوبة يبصرون ديسبلين كله خلالو حد تصاطي أبو ترى يكون أبجوز أبيت مرت أبكار ديسبلين كله ديسبلين زي بقولوا سبورتنيا هم يكون يمجمع يا صاحبه ده ديسبلين أبتي خجوب رزقبو أبنوس أب ماجاجو أب عرفت كعرف هالله بقوبو تمرت خكاتر خلالو ولدو كخبر خلالو كوص تخوينه كمان ولد نجير خوص الله حلف حليفن تين دك عنستي اللي أنا بمولن كل جزء كونتاكت تليفون سولد دلالو نمنتاي كوست عي متصل نقطة تصلي والله تليفون ولا لا خدع الله سرينا سلزلنا جزاء مزيانه سقع خومي مدكاتو لنا سلطن بس يوم أسلطن خطوم أورك بالهم سلازي نتي
ስፖርተኛ ብግቡእ እንድሕር ተኻቲልካ እቲ ክገብሮ ዝግብኦ እንድሕር ጌርካ እዚ ጻዕዳ ወረቐት እዩ ታጽሓፍካሉ እዩ ዘንብብ ስለዚ ነቶም ህፃውንቲ ቆልዑት ብግቡእ ኣካይዳ ክኾኑ ከም ዘለዎም ዲስፕሊን ክገብሩ ከም ዘለዎም ኣካይዶም ክጥንቀቑ ከም ዘለዎም ኣብ ስፖርት ክጽዕሩ ከም ዘለዎም እቶም ዓበይቲ ተጻወት በፂሖሞ ደለው ደረጃ እንተ ደኣ ክትበጽሑ ኮንካ እቲ ዝግብኣካ ነገር እቲ ዝወሃበካ መምርሒ ክትገብር ክትክእል ኣለካ ስለዚ እዚ እቲ በቲ ኣሰልጠንቲ ቀጻሊ ዝወሃብ ንሕና እውን ቀጻሊ ኣኼባታት ንገብረሎም መምርሒታት ንህቦም መተባብዒ ንገብረሎም ኣመሓዳሪት እውን ትመጽእ ዝተፈላለዩ ኣጋጣሚታት ንኸዶም ኢና ቦፋ ኣቢልና ኣኪብና ብግቡእ መምርሒታት ንህቦም ማለት እዩ ስለዚ ተደኣ ሞራል ሂብካዮ ህፃን ተደኣ ክግበረልካ ኢልካዮ ተደኣ ኣብ ደረጃ ክዘብፅሕ ኢልካዮ ዘይጎይ ህፃን የለን ሓርያ ሙዳእታ እቲ ግዜና እንዳኣኸለ እንዲ ዝኸይድ ኣሎ ከተመስግኖም ትደልዩ ወይ ድማ ኣብ ሙዳእታ መልእኽቲ ተመሓላልፎ ትደልዩ ተለኩም ራይ ጽቡቕ በዚ ኣጋጣሚ ከመስግኖም ዝኽእል ለዞም ኣሰልጠንቲ ምሳና ዘሎ ኣብ ንኡ ዞባና ብፍላይ ነዞም 8 ናይ ኩዕሶ እግሪ 2 ናይ ኣትሌቲክስ ዝብልናዮም ኣብቲ ስርሖም ብዕቱብ ካብ ዘለዎ ንላዕሊ ክቅፅሎ ሓደ ምስጋና እዩ ከምኡ እንድሕር ቀፂሎሞ ዝዓወት ቀጻሊ ክመፅእ ክእል እዩ እቲ ስራሕ ከም ዘለናዮ እንድሕር ተቐፂሉ እቲ ዓወታት ክመፅእ ክእል እዩ ከምኡ እውን ንግራስሩት ዞባ ማእኸል እዚ ወፍሪ ዝተታሒዝዎ ደሎ ካብዚ ንላዕሊ እንድሕር ተሰሪሑሉ እቲ ዝበለፀ ክመፅእ ስለ ዝኽእል ንኩሎም ኣብ ግራስሩት ዝሰርሑ ሰልጠንቲ በዚ ኣጋጣሚ እዚ እቲ ስራሕ ኣብ ጎና እዩ ዘሎ እሞ ንጉየዮ ንስራሕዮ ክብል ይኽእል ኣረ የብ ብዓብዪ ምናልባት ነቲ ባይታ ዝፈጠረ ዞባ ማእከል ነዚ ናይ ግራስሩት ንህፃናት ፈጢሮ ዘሎ ባይታ ቀሊል ነገር ኣይኮነን ክምስገን ቃ ዝግብኦ እዩ ብዓብዪ ከዓ ክደፍኣሉ ከምዛ ቅድማ ኣቢለ ክጠቕሶ ፀንሐ ክደፍኣሉ ኣለዎ ከም ዝብልና ኣብ ነፍሲ ወከፍ ምሕዳራት ዝተፈላለያ ንኣሽቱ ታለንት ህፃናት ዝፍጠሩሉ ወይ ከዓ ቤት ትምህርታት ዝፍጠሩሉ ክፈጥር ክኽእል ኣሎ ምክንያቱ ድሕር ሓሲቦ ዘይግበር ነገር ስለዘየለ ከምኡ እውን ከምዚ ቅድማ ዝበሉ ተማሰልጠንቲ ኣዝዮም ፃዕራማት ንፉዓት ብዘይቀላዕለ እሞ ከዓ መንጎም ፍቅሪ እዚ ከዓኒ ክቐፅል ከም ዘለዎ ኮሚቴ ኣለዎ ንፉዓት ኮሚቴ ቀፃሊ ጊዜኦም ከይወፈዩ ጊዜኦም ወፍዮም ገንዘቦም ሞባይሎም መኪኖም ኩሉ ግዜ ካብቲ ከባቢ ርሒቆም ኣይፈልጡን እዮም እዚኣቶምን ክምስገኑ ዘለዎም ብዓብዪ ከዓኒ እቲኦም ምምሕዳር ከባቢ ኣብቲ ዝጠለብናዮም ኣብቲ ዝኣዘዝናዮም ካብ ህዝቢ ዝዘለለናዮ ይኹን ካብ ምምሕዳር ከባቢ ዋላ ካብ ንኡ ዞባ ቀፃሊ ምሳና ዝጎዩ ስለ ዘለዉ እቲ ዝገብሮ ዘለዉ ከዓ ክቕፅሎ በዛ ኣጋጣሚ ከምኡውን ብዓብዪ ኣጓልል ጥሮታ ነዚ ናይ ንኡ ዞባና ዓወት ክመፅእ ቀፃሊ ብዘይ ዝኾነ ጉድለት እቲ ዝደለኹሞ ጎኣ ሄድያት ለና ኪዱ ቀፅሉ ኣጅኹም ከም ዝገበሩ ስለፍል እዚ እውን ሳውን ክትቅፅሎ ሳውን ክትመጎስ ዝግባእ ስለ ዝኾነት በዚ ኣጋጣሚ መጎሳ ሓራይ ኣነ ከዓ ብሽመይን ሽም መሳርሕተይን ከመስግነኩም ይደሊ ነዚ ዕድል እዚ ከምዚኢልኩም ንዝነበረኩም ኩሉ እቲ ፌስቲቫል እንታይ ይመስል ነይሩ ካብ መጀመርታ ክሳብ መወዳእታ ክትገልፁና ስለዝኽኣልኩም ከመስግነኩም ይፈቱ ማለት እዩ ክቡራት ተዓዘብትና ከምዚ ክትከታተሉ ፀናሕኩም ንዞባ ጎዳይፍ ኣብ ዝሓለፈን ክሳብ ዝሕጂ እዋን ዝነበራ እንታይ ይመስል ነይሩ ኩነታት ኢና ክንገልፅ ፀኒሕና ንሎሚ ዝበልናዮ ዘተ ስፖርት ኣብዚ ተፈፂሙሎ ምስ ካልእ መደባትና ድማ ንገርፈኩም ክሳብ ዝመፅእ ዘሎ ሰሙን ብካልእ መደብ ንረኸብ ዳሓን ቀኒዩ